سلام ህፃናት ከመይ ቀኒኹም? ሎሚ ድማ ብዛዕባ ሕብርታት ክንመሃር ኢና። ኣብዛ ትሪእዋ ዘለኹም ሰደቓ 10 ሕብርታት ኣለዋ። ነተን ሕብርታት በብሓደ ክንመሃረን ኢና። እዛ ሕብሪ እዚኣ ትፈልጥዋ ዶ? እስከ ነጠውቃ። እዛ ሕብሪ እዚኣ እንታይ እያ? ቀያሕ። ራእይዋ እዛ ቀያሕ መኪና ትሓልፍ ኣላ። ቀያሕ መኪና። ሕጂ ድማ ነዚኣ ነጠውቃ። እዛ ሕብሪ እዚኣ እንታይ እያ? ቀጠልያ። ወይለይ ሕጂ ድማ ቀጠልያ መኪና ትሓልፍ ኣላ። ቀጠልያ መኪና። ሕጂ ነይቲ ሕብሪ ክንጥውቕ። ነዚኣ ሕራይ ክጥውቐ። ሊላ። እዛ ዝጠወቕክዋ ሕብሪ ሊላ እያ። ራእዩ ሕጂ ድማ ሊላ ሕብራ መኪና ትሓልፍ ኣላ። ሊላ መኪና። ሕጂ ነይተን ክንጥውቓ። ነዚኣ ዶ ክንጥውቓ? ሕራይ ጠዊቐ ኣለኹ። ብጫ። ብጫ መኪና ትሓልፍ ኣላ። ብጫ መኪና። ሕጂ ድማ ነዚኣ ክጥውቐ። ዋው! ኣራንሾኒ መኪና ትሓልፍ ኣላ። ሕጂ ድማ ኣራንሾኒ መኪና። ክሳብ ሕጂ ዝረኣናየን ሕብርታት እስከ በብሓደ ንድገመን። ዓይነት ሕብርታት ርኢና ኣለና። ቀይሕ፣ ቀጠልያ፣ ሊላ፣ ብጫ፣ ኣራንሾኒ። ክደግመኒ። ቀይሕ፣ ቀጠልያ፣ ሊላ፣ ብጫ፣ ኣራንሾኒ። ሕጂ ድማ ነተን ተሪፈን ዘለዋ ክንጥወቐን ኢና። ነዚኣ ንጠውቃ። ፃዕዳ። ራእዩ ፃዕዳ መኪና ትሓልፍ ኣላ። ፃዕዳ መኪና። ነዚኣ ድማ ንጠውቃ። ሕጂ ፀሊም። ራእይዋ እዛ ትሓልፍ ዘላ መኪና ፀላም እያ። ፀላም መኪና። ነዚኣ ተጠዊቕናያ ኸ? ቡናዊ። ቡናዊት መኪና መፅያ ሕጂ። ቡናዊት መኪና። ነዚኣ ተጠዊዕናያ ኸ? ዓይነት መኪና ክትመፅያ? እስከ ንጠውቃ። ሰማያዊ። ሰማያዊት መኪና። ሰማያዊት መኪና ሕጂ ሓሊፋ። ሕጂ ነዛ ናይ መወዳእታ ሕብሪ ክጥውቐ። ሮዛ። ራእይዋ ነዛ ሮዛ ምስ ጠወቕናያ ሮዛ መኪና መፅያ። ሮዛ መኪና። ሕጂ ንኩለንተን ሕብርታት በብሓደ ክንደግመን ኢና። ቀይሕ፣ ቀጠልያ፣ ሮዛ፣ ፀሊም፣ ብጫ፣ ቡናዊ፣ ኣራንሾኒ፣ ሊላ፣ ሰማያዊ፣ ፃዕዳ። ፋዓት ህፃናት ሎማዓንቲ 10 ሕብርታት ተማሂርኩም። ኣብ ካልእ ቪድዮ ድማ ብዛዕባ ሕብርታት ክዝምረልኩም እየ። በሉ ደሓን ቀኒዩ። ቻው ቻው።
و و وي وا و و و و و وي وا و و و و و و وا وي و و ج چو چی چ چه چه چو چ چو چی چ چه چه چو چو چه چه چ چی چو چه Fidel TV! Yay! ه ه حو حو
he, he, ha, ha, he, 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 ho, ho, he, hu, he, ha, he, he, ho. Fidel TV! Yay! He, hu, he, ha, he, he, ho, he, hu, he, ha, he, he, ho. Fidel TV! Yay! Fe, fu, fi, fa, fe,
ስ ፎ ፈ ፉ ፊ ፋ ፌ ፍ ፎ ፎ ፍ ፌ ፋ ፊ ፉ ፈ ደ ዱ ዲ ዳ ዴ ድ ዶ ደ ዱ ዲ ዳ ዴ ድ ዶ ዶ ድ ዴ ዳ ዲ ዱ ደ ዓሊባባን እቶም 40 ከተርትን ነዊሕ ዘመን ይገብር ሓደ ዓሊባባ ዝተባህለ ሰብኣይ ኣብ ሓንቲ ንእሽቶ ከተማ ይነብር ነበረ። ዓሊባባ ዕንጨይቲ እናሸጠ ይናበር ነበረ። ሓደ መዓልቲ ድማ ዝሽየጥ ዕንጨይቲ ንኽእክብ ናብ ሓደ ጎቦ ወፈረ። ብድንገት ድማ ኣማዕዲዩ ብዝሕ ዝበሉ ከተርቲ ኣብ ጥቓ ሓደ በዓቲ ተኣኪቦም ረኣየ። እቲ መራሒ ናይቶም ከተርቲ ሰሰሚ ተኸፈት ብምባል ዓው ኢሉ ጨርሐ። ብዓብዪ እምኒ ተዓጽዩ ዝነበረ ልዳት ናይቲ በዓቲ ድማ
ተኸፍተ ብድሕሪዚ ኩሎም እቶም ከተርቲ ነቲ ዝኸተርዎ ኣዋርቕ ኣብ ውሽጢ እቲ በዓቲ ኣንበሩ መራሒኦም ድማ ሰሰሚ ተዓጾ ብምባል ደጊሙ ጨርሐ ልዳት እቲ በዓቲ ድማ በቲ ገዚፍ እምኒ ተዓጸወ ብድሕሪዚ ኩሎም ኣፍራሶም እናጋለቡ ናብ ከተማ ገጾም ተዓዝሩ ድሕሪዚ ዓሊባባ ናብቲ በዓቲ ብምቕራብ ሰሰሚ ተኸፈት ብምባል ጨርሐ እቲ ነቲ በዓቲ ዓጺዎ ዝነበረ ዓብዪ እምኒ ድማ ተኣለየ ልዳት ናይቲ በዓቲ እውን ተኸፍተ ዓሊባባ ናብ ውሽጢ እቲ በዓቲ ኣተወ ኣብ ውሽጢ እቲ በዓቲ ድማ ኣዝዩ ብዙሕ ወርቅን ክቡር ዕንቁታትን ተኸሚሩ ረኸበ ካብቲ ኣዋርቕ ኣብ ከረጺቱ መሊኡ ወሰደ ናብ ቤቱ ድማ ተመልሰ ናብ ቤቱ ምስ ተመልሰ ዓሊባባ ነቲ ዘምጽኦ ወርቂ መታን ክመዝነሉ ካብ ቃስም ሓዉ ሚዛን ተለቅሐ ቃስም ሓዉ ብተግባር ዓሊባባ ተገረመ ብልቡ ድማ ዓሊባባ ነዛ ሚዛን ንምንታይ ደሊዋ ክፈልጥ ኣለኒ ኢሉ ሓሰበ ስለዚ ድማ ኣብ ታሕቲ ናይታ ሚዛን መዓር ለኸየ ዓሊባባ ግን ንተንኰል ናይ ቃስም ሓዉ ኣይፈለጦን ስለዚ ነቲ ኣዋርቕ ክመዝኖ ኸሎ ሓንቲ ወርቂ ኣብታ ሚዛን ጠቢቓ ተረፈት ዓሊባባ ግን ኣየስተውዓለላን ነታ ሚዛን ድማ ናብ ሓዉ ቃስም መለሳ ቃስም ነታ ወርቂ ኣብታ ሚዛን ጠቢቓ ምስ ረኸባ ተገረመ ብጉያ ድማ ናብ ዓሊባባ መጸ ነዚ ኹሉ ወርቂ ካበይ ከም ዝረኸቦ ድማ ንዓሊባባ ሓተቶ ዓሊባባ ድማ ነቲ ወርቂ ኣበይ ከም ዝረኸቦን እቲ ማዕጾ ናይቲ በዓቲ ብኸመይ ከም ዝኽፈትን ነገሮ ድሕሪዚ እቲ ስሱዕ ቃስም 10 ኣግማል ሒዙ ናብቲ በዓቲ ከደ ናብቲ በዓቲ ምስ ኣተወ ድማ ካብቲ ኩምራ ኣዋርቕ ኣብ ከረጺቱ መመሊኡ ኣብተን ኣግማል ጸዓኑ እንተኾነ ካብቲ በዓቲ ክወፅእ ምስ ደለየ እቲ ማዕጾ ናይቲ በዓቲ ተዓጽዩ ጸንሖ ልቡን ቀልቡን በቲ ወርቂ ተወሲዱ ስለ ዝነበረ ድማ ነቲ ማዕጾ ናይቲ በዓቲ ዘኸፍታ ቓላት ረስዐን ደጊሙ ደጋጊሙ ዝተፈላለየ ቃላት ፈተነ እቲ ማዕጾ ግን ኣይተኸፈተን ኣብ ውሽጢ እቲ በዓቲ ከሎ ድማ እቶም 4 ከተርቲ መጹ ቃስም ዝገብሮ ጠፊእዎ ኣብ ውሽጢ እቲ በዓቲ ተዓኒዱ ኸሎ ድማ ረኸቦ እቲ መራሒ ናይቶም ከተርቲ ንቃስም ምስ ረኣዮ ኣዝዩ ተቖጥዐ ቃስም ድማ ኣብ ውሽጢ እቲ በዓቲ ኣሰሮ ጽቢሒቱ ዓሊባባ ናብቲ በዓቲ መጸ ቃስም ሓዉ ድማ ተኣሲሩ ረኸቦ ዓሊባባ ንቃስም ሓዉ ፈትሖ ሒዝዎ ድማ ናብ ከተማ ተመልሰ እቶም ከተርቲ ናብቲ በዓቲ ምስ ተመልሱ ንቃስም ኮነ ነቲ ኹምራ ኣዋርቕ ኣይረኸብዎን ስለዚ ድማ እቲ መራሒኦም ብሕርቃን
ነቲ ንወርቆም ዝወሰዶ ሰብ ክረኽቦ ነቶም 4 ከተርቲ ኣዘዞም። እቶም 4 ከተርቲ ዓሊባባ ዝተባህለ ሰብኣይ ሃንደበት ብዙሕ ሃብቲ ከም ዝደለበ ሰምዑ። እቲ ወርቆም ዝወሰደ ዓሊባባ ምዃኑ ድማ ኣረጋገጹ። ስለዚ ንምሸቱ መጺኦም መታን ክዘምትዎ ኣብ ልዳት ቤቱ ምልክት ገበሩሉ። ነቲ ምልክት ክገብሩሉ ከለዉ ሓንቲ ረዛን ዝተባህለት ሰራሕተኛ ዓሊባባ ረኣየቶም። ረዛን ኣዝያ በላሕ ነበረት። ንጎይታኣ ዓሊባባ ንምድሓን ድማ ኣብ ኩሉ ልዳውቲ ናይታ ከተማ ተመሳሳሊ ምልክት ገበረት። ንምሸቱ እቶም ከተርቲ ንዓሊባባ ክሕዝዎ ናብታ ከተማ መጹ። እንተኾነ ኩሉ ኣብታ ከተማ ዝነበረ ልዳውቲ ሓደ ዓይነት ምልክት ተገይሩሉ ጸንሖም። ስለዚ ድማ ልዳት ዓሊባባ ኣየነይቲ ምዃና ክፈልጡ ኣይከኣሉን። ተደናጊሮም ድማ ካብታ ከተማ ናብ ስፍረኦም ተመልሱ። ንጽቢሒቱ እቶም ከተርቲ ሓቲቶም ቤት ዓሊባባ ኣየነይቲ ምዃና ፈለጡ። መራሒ እቶም ከተርቲ ድማ ሸያጥ ዘይቲ ተመሲሉ ናብ ቤት ዓሊባባ መጸ። መሬት ስለ ዝመሰዮ ክሕድሮ ድማ ንዓሊባባ ለመኖ። ዓሊባባ ድማ ሸያጥ ዘይቲ መሲልዎ ከም ጋሻ ተቐቢሉ ምስኡ ንኽሓድር ናብ ቤቱ ኣእተዎ። ነተን ኣእድጉን ነቲ ተሰኪሜንኦ ዝነበራ ዓታሮን ድማ ኣብቲ ደንቤሩ ኣእተዎም። እንተኾነ ኣብቲ ዓታሩ እቶም 4 ከተርቲ ተሓቢኦም ነበሩ። ረዛን እታ ሰራሕተኛ ዓሊባባ ንድራር መስርሕ ዝኸውን ዘይቲ ስለ ዝደለየት ናብቲ ዓታሩ ገጻ ከደት። ኣብ ጥቓ እታ ዓታሩ ምስ በጽሐት ድማ ዘይንውር ድምፂ ካብታ ዓታሩ ሰምዐት። ጎይታይ ዓሊባባ ክንቆትሎ ክንመጽእ ዶ? ዝብል ድምፂ ሰምዐት። ረዛን እቶም ከተርቲ ኣብታ ዓታሩ ተሓቢኦም ከም ዘለዉ ፈለጠት። ብኡ ንብኡ ድማ ሓደ ሓሳብ ሓሰበት። ድምፃ ኣርጉድ ኣቢላ ድማ ከምዚ ብምባል መለሰት። ጽንሑ፣ ክሳዕ ባዕለይ ዝፅዋዓኩም ከይትወፁ በለት። እቶም ከተርቲ ድማ ድምፂ መራሒኦም መሲልዎም ኣብታ ዘለውዋ ጸንሑ። ብድሕሪ እዚ ረዛን ነቲ ዓታሩ ግጥም ኣቢላ ዓፀወቶ። እቶም 4 ከተርቲ ድማ ክወፁ ኣይከኣሉን። እቲ መራሒኦም ግን ምስ ዓሊባባ ይድረር ነበረ። ረዛን ድማ ከመይ ጌራ ንዓሊባባ ካብ ኢድ እቲ መራሒ ከተርቲ ከም እተድሕኖ ሓሰበት። ኣዝዩ ጽቡቕ ክዳን ተኸዲና ኣብ ኣእዳዋ ድማ 2 ኣስያፍ ሒዛ ናብቲ ዓሊባባን እቲ መራሒ እቶም ከተርቲ ዝድረሩሉ ዝነበሩ ክፍሊ መጸት። እናሳዕስዐት ድማ ከተዘናግዖም ጀመረት። ናብቲ መራሒ እቶም ከተርቲ ድማ ቀረበት። በቲ ሒዛቶ ዝነበረት ሴፍ ኣፈራሪሓ ድማ ነቲ መራሒ እቶም ከተርቲ ናይ ብሓቂ ማንነቱ ክገልጽ ሓተተቶ። እቲ መራሒ እቶም ከተርቲ ድማ ብፍርሂ ራዕራዕ እናበለ ንሱ ሸያጢ ዘይቲ ከም ዘይኮነ መራሒ እቶም ከተርቲ ከም ዝኾነ ፍርሃት ንዓሊባባ ነገሮ። ብድሕሪ እዚ ዓሊባባ
እቲ መራሕን ነቶም 4 ከተርትን ኣሰሮም። እታ ዝነብሩላ ከተማ ድማ ሰላም ረኸበት። ዓሊባባ ድማ ነረዛን በቲ ዘርኣየቶ ብልሓትን ትብዓትን ኣድነቓን ፈተዋን። መርዓቱ ንኽትኮኖ እውን ወሰዳ። ዝተረፈ መዋእሎም ድማ ተሓጊሶም ይነብሩ ነበሩ። ተፈጸመ። Fidel TV! Yay! D do D da D D do de do D da D D do Fidel TV! Yay! Fidel TV! Yay! ge go gi ga ge g go
G Gu Gi Ga Ge G Go Fidel TV. Yay! Je Joue J Ja J J Jo Je Joue J Ja J J Jo Jo J J Ja J Joue Je Fidel TV. Yay!
ه هو هي ها هي هي ها ه هو هي